أبكل الأوروميا وانا كتما زوا معراب أرسي زخونت كتما شاشماني كاو كتما أديس أبابا بأنفت دابو 355 كيلومتر رحيقات ركب كتما شاشماني ما أخل نقدن وعوع من قسقاس زقبر الله كتما ونيا أيتفاصيل أبرا أبكتما شاشماني منغستي بكل التشحن 16 عامة مرات بزجمرو إنيشيتيف شاد مريت تواهيوم أمهد أركفت توافيروم يصرح لهم أنا بتأمنوا دس يميلين أنا أزيو دزبلني لعلي زي كسرح علني لعلي زي كسرح تثبيت يقبر اللي أبستفلاليو كبابتات كاب حدم إتن حمسان كساب حدم إتن سسان زخونو أوعر يهترو خمزلو أبتم استفلاليو تكالات 17 زخونو سرحتنياتات عدل سرح تفتير اللوم يسرح اللوم باقراتي لاهم تلقوا أساسابي نقر يالو يسرعات قداي سلوهنا እኛ ደግሞ በተቻለ መጠን ባቅማችን መጠን የቻልነውን ነገር ወደፊትም ያው ያደገን ነው የምንሄደውና አብዚ እዋን አብ ሀገርና ዘተሐሳስብ ጉዳይ ስእነት ሰራሐዩ ንሕና ድማ በዓቅምና እንኽእለ ነገር ክንሰርሒና ንቐጻለውን እንደ ዓበይና ስለንኸይድ ስራሕ ዘይብሎም ስራሕ ክሕዙ ምግባር ኢንቨስትመንትና ምስፋሕን ንፈጥሮ ዕድል ስራሕ ከብ ክነብሎ ኢና ንደሊ ስራ ፈትቼ ቤቴ ነበርኩ ከቤቴ ጠርቶኝ ነው ያመጣኝ ስራሕ ፈቲሐ የኔረ ካብ ገዛይ ጸውዒዩ አምጺኒ ዓርከ እዩ ብዙሕ ነገር ኣሕሊፍና ኢና ብዙሕ ስራሕውን በሓዋር ሰሪሕና ኢና ኣብዚ ቦታ ምስኡ ብምስርሐይ ኣዝየ ሕጉስ እየ ስራሕውን ስለ ዝፈጠረለይ እንተይ መስገንክዎ ኣይሓልፍን በዚ ስራሕ ድማ ባዕለይን ስድራይን ሕጉሳት ኢና እዚህ ድርጅት ውስጥ በጣም ለውጥ አለኝ እኔም ቤተሰቦቼም ተለውጠናል ኣብዚ ትካል ካብ ዝሰርሕ ለውጥ ኣለኒ ኣነ ስድራይን ተለዊጥና ኢና ዝረኽቦ ረብሓ ባዕለይ ስድራይ ክልውጥ ሓጊዝኒ እዩ ኣነ ምልዋጠይ ድንን ኢለ ምስርሐይ ንኻልኦት እውን ትምህርቲ እዩ ስራሕ ከም ዘኽብር ተማሂሩሉ እዩ استفلالي كألتن فلتأتن زلوهم زيغاتات سريحهم عرسهم صدرهم من حاجرهم نخلوتو زعنقفوهم محلخاتات نمفتح منغستي استفلالي حاجزات يقبر لهم مريت لقح جنزب زامسلو قربات دما سان مسرح بوتان جنزبن كألتهم من فلتأتهم من أواردهم كسرحو زخلو مناقسي يصقمولهم زنبوريهم መንግስት ትልቁ እየረዳን ነው ይሄ መሬት እንሰራ የሐሳብ ለውጥ ያለው ነገር የሙያም ድጋፍ ያደረገልን ስለሆነ መንግስቲ በዓውዩ ሓገዝ ይገብረና ኣሎ እዩ መሬት ይቡና ክንሰርሕ ገይሩ ሙያዊ ሓገዝውን ገይርና ኣሎ ኩሉ ግዜ ስለ ዝካታተለናን ኣዝየ ዘመስግን ምኽንያቱ ነዚ ዝመስል ዕድል ፈጢርልና ክንሰርሕ ገይሩና እዩ እዚ ንዓና ዓብይ ለውጥ እዩ ኣብ ከባቢና ዘለው ኣካላት መንግስቲ ንኹሎም ከምስግኖም ይደሊ ኣብ ሰለስተ ቦታታት ምህጠር ኸፍት ከፊቶም ይነጥፉ ዘለው ኣይተፋሲል ኣብ ዝተፈላልዩ ከባቢታት ኢትዮጵያ ምስ ዘለው ተመሳሰልቲ ትካላት ምትእሳር ዕዳጋ ክፍጠረሎም ከም ዝግባእ ይገልጹ እኛው ከድጋፍ አኳያ የምፈልገው አሁን የገበያ ትስስር ቢደረግልን እዚህ ካለ ነው አዲስ አበባ ካለ ነው ጋር የተለያየ አካባቢ ካለው ጋር የገበያ ትስስር ቢደረግልን ትልቅ ስራ መስራት እንችላለን ንሕና ንደለዮ ምትእሳር ዕዳጋ ክፍጠረልና እዩ ኣብዚ ዘለና አዲስ አበባን ኣብ ካልኦት ካብታትን ምስ ዘለው ምትእሳር ዕዳጋ ተዝፍጠረልና ዝሓሸ ስራሕ ክንሰርሕ ንኽእል ኢና ምኽንያቱ ዕዳጋ ከፍቲ ዝተረጋግዐ ኣይኮነን ሓደ እዋን ይኸብር ሓደ እዋን ይሓስር እዩ ነዚ ጸገም ንምፍታሕ ድማ ምትእሳር ዕዳጋ የድሊ እዩ ንሕና ፍርያት ነቕርብ ዝርከበና ኣካል እንተሃልዩ ወይ ሰደድ ዝገብር እንተሃልዩ ምሳና ተዋዒልና ኣብ ጎኒ መንግስቲ ኮይና ክንሰርሕ ኢና ንደሊ ያው ይሄ ስራ እንዲሰፋ አንድ ነገር ያዘን ነገር ቢኖር የገበያም ጉዳይ አለ እዚ ስራሕ ንኸይስፋሕፋሕ ጸገም ኮይንና ዘሎ ጉዳይ ዕዳጋ ኣሎ ከፍቲ ንረክብ ኢና
ኣህጢርና እንሸጠሉ ቦታ የብልናን ከፍቲ ኣህጢርና እንሸጠሉ ዕዳጋ ዘይምህላው እዩ ጸገምና እምበር ዝሓሸ ስራሕ ክንሰርሕ ምቕራብ እውን ንኽእል ኢና ከፍቲ ንማሕረዲ ኣቕሪብና ሰደድ ንምግባር እውን ትልሚ ኣለና እዩ ትልቁ ዓላማዬና ትልቁ ቅደም ይሄን ነገር ልሰራና ሊያነሳሳኝ የቻለው አሁን በአገራችን ላይ ያለው የከብቶች የገበያ ትስስር ወይም የአንዳንድ ነገሮች ትስስር በጣም ሌት ነው እቲ ዝዓበየ ትልመይ ኣብዚ እዋን ኣብ ሃገርና ዘሎ ምትእሳር ዕዳጋ ከፍቲ ገና እዩ ነዚ ኣስፊሐ ንምስራሕ እዩ ሕልመይ መንግስቲ እውን ኣብ ጎንና ኮይኑ ይድግፈና እዩ ዘሎ ነዚ ተጠቂምና ምትእሳር ዕዳጋ ፈጢርና ኣብዛ ከተማ ምሕረዲ ከፍቲ ቀይራ ብምኽፋት ስጋ ሰደድ ንምግባር ትልሚ ኣለኒ ኣብ ምህጣር ከፍቲ ተዋፊሮም ይነጥፉ ዘለው ኣይተ ፋሲል ካብ ምህጣር ከፍቲ ብተወሳኺ ኣልሕም ጸባ ንምፍራይን ውፅኢታት ጸባ ንምቕራብ ትልሚ ከም ዘለዎም ገሊጾም እዮም ግን ድማ ሕፅረት ቦታ ከም ዘለዎም ብምሕባር አሁን እኔም አሁን መፈልገው ነው ያው መሬት ፈልጋለሁ ምክንያቱም አሁን እንዳያችሁት እዚህ ግቢ ጠባናል አነ ሕዚ መሬት ይደሊ ከም ትሪእዎ ዘለኹም ቦታ ጸቢብና ኣሎ ንህቢ ንምርባሕውን ትልሚ ኣለና ጀሚርና ኢና ንምቕጻል ቦታ ይደሊ ካልእ ኣልሓም ጸባን ተዋጽኦ ጸባን ንምቕራብ ትልሚ ኣለና መቀነባበሪ ጸባ ንምኽፋትውን ትልሚ ስለ ዘለና መንግስቲ ተዝሕግዘና እሞ ኣፍልጦ ካብ ዘለወን ዓሌታት ገዚእና ጸባ እንሸጠሉ ኩነታት ክህሉ ንደሊ ኢና እዚ ቦታ መህጠሪ ከፍቲ እዩ ኣልሓም ጸባ ንምርባሕ መስፋሕፍሒ ቦታ ስለ ዘድሊ መንግስቲ ሆለታ ካብ ዝብሉ ትካላት መንግስቲ ምሩጻት ዓሌታት ኣልሓም እንገዝአሉ ሓገዝ ገይሩልና ክንገዝእ ንደሊ ኢና መንግስቲ እውን ሓገዝ ክገብረልና ንጽውዕ ኣብዚ እዋን ጸገም ዜጋታት ኮይኑ ዘሎ ስእነት ስራሕ ንምፍታሕ መንግስቲ ይገብሮ ካብ ዘሎ ጻዕሪ ብተወሳኺ ሰብ ሃፍቲ ኮኑ ትካላት ዝገብርዎ ኢንቨስትመንት እውን ወሳኒ ግደ ኣለዎ ስራሕ ዘይብሎም ዜጋታት እውን ስራሕ እንተያማረጹ ኣብ ስራሕ ክዋፈሩን ዓርሶምን ሃገሮምን ክልውጡ ይግባእ ይብሉ ሰራሕተኛታት ምህጣር ከፍቲ ኣይተፋሲል ያው ሰው ስራ ሳይንቅ መስራት አለበት የተገኘውን ነገር ሰብ ስራሕ እንተይናዓቀ ክሰርሕ ኣለዎ እዚ ኣይምጥንን ዘይኾነስ ዝተረኸበ ስራሕ ክስራሕ ይግባእ ንፋሲል ኣዝየ እየ ዘምስግኖ ቀደም ዝነበርክዎን ሕዚ ዘለኽዎን ሓደ ኣይኮነን ኣብዚ ምስኡ ተጸጊዒ ሰብ ኮይነ ካልእ መንእሰይ ድንን ኢሉ ሰሪሑ ዓርሱን ስድሩኡን ክልውጥ ይግባእ ይብል ንቕጻሊ ድማ ፈጣሪ ተሓጊዝኒ ባዕለይ ክኢለ ክሰርሕ እየ ዝደሊ ሁጂ ከነ ሴነ ኣኒ ሆጀታ ኢራ ማቲን ከነ ኣስጅሩ ኩንሌን ክያ ኣከሲም ማቲ ክያ ጀላ ጅራችሳ ጅራ ነዚ ስራሕና ስራሕ ኮየ ዝናበር በዚ ስራሕ ስድራይ ዘመሓድር ቀለብ ዞም ከፍቲ ብመኪና እዩ ዝመጽእ ንሕና ድማ ሰዓቶም ሓሊና ነብልዖም ማይ ነስትዮም ስርሐይ ኣዝየ እየ ዝፈትዎ ካልእ ኣብ ከተማ ሻሸመኔ ዝርከብ ትካል መፍረይ ብሎኬት ጋዲስ እውን መንግስቲ ብዘመቻቸው ዕድል ስራሕ ተጣይሹ ንብዙሓት ዕድል ስራሕ ይፈጥር ዘሎ እዩ ከምንም በላይ የሚያረካው ሰው መርዳት ነው ልዕሊ ኩሉ ዝሕጉስ ንሰብ ምሕጋዝ እዩ ዝኾነ ሰብ ናብዚ ትካል እንተኣቱ ዕድል ስራሕ እዩ ዝፍጠረሉ ንብዙሓት ሰባት እውን ዕድል ስራሕ ተፈጢሩሎም እዩ እዚ ኩሉ ሰብ ኣብዚ ስራሕ እዚ ምውዓሉ ልዕሊ እዚ ዝሕጉስ ነገር የለን ትርፉ እውን ንሱ እዩ ከስብና ንደቂ ሰባት ዕድል ስራሕ ምፍጣርና እዩ ዝሕጉሰና ይሄ ድርጅት ከመጣው 4 ዓመቴ ነው ይሄ ድርጅት በጣም ከሌሎች ድርጅት በጣም ለየት ያለ ነው ናብዚ ትካል ካብ ዝመጽእ 4 ዓመት ገይረለኹ እዚ ትካል ካብ ካልኦት ትካላት ይፍለዩ ሰብ እንተሓመም ይሕክም ተጸጊሙካ የለቅሐካ ተጠሚኻ የብልዐካ ንስራሕትና ዝሕጉዙና ክዳውንትን ጫማን ይገዛልና እዩ እዚ ትካል ንሹም እዩ እንዳ ብሎኬት ዝበሃል እምበር ሆቴል በሎ ኣብ ከባቢ ርሳሓት ኣይተርእን ዝጽሬቱ ዝሓለወ ብሎኬት እውን ኢና ነፍሪ
ወናነ ትካል መፍረይ ብሎኬት ጋዲሴ አይተገይቱ ወርቁ ቅድሚ መፍረይ ብሎኬት መኽፋቶም ኣብ ዝተፈላለዩ ኣብያተ ዕዮ መንግስቲ ሰሪሖም እዮም ኣብ ውሽጦም ዝነበረ ድሌትን ባህግን ሰሪሕኻ ምዕባይ ንምዕዋት ብዙሕ ከም ዝተጓዓዙ እውን ይገልጹ ያው እኔ እንደየትኛውም አስዋደር ልጅ ኣነ ከመ ዝኾነ ወዲ ገባር ካልኣይ ብርኪ ቤት ትምህርቲ ዩኒቨርሲቲ ተማሂረ ባንክ ተቆፂረ እየ ኣብ ብዙሓት ባንክታት እውን ሰሪሐ እየ ኣብ ዝተፈላለዩ ኣብያተ ዕዮ መንግስቲ እውን ሰሪሐ እየ ይኹን እምበር ትልሚ ነይሩኒ እዩ ሕልመይ ንምዕዋት ብዙሕ ፅዒረ እየ ኣብ ጉዕዞይ ሓገዘ ዝገበሩለይ ስድራ ኣዕሩኽተይ ምምሕዳር ከተማና ብዙሓት ማሕበራት መንግስቲ ቀደም ዝነበሩ ሕዚ እውን ዘለው ንሕቶና ምላሽ እንዳሃቡ ኣብዚ ንኽንበፅሕ ገይሮምና እዮም ንኹሎም ድማ የመስግን መንግስቲ እውን ስራሕቶም ርእዩ ኣብ ዝደልይዎም ተወሰኽቲ ዓውድታት ክሳተፉ የመዓራርየሎም ከም ዘሎ አይተገይቱ ወርቁ ሓቢሮም መንግስት ሜን ስራ አይቶ ሌላ የምንፈልጋቸው ስራዎችንም ጠይቀውን ለምሳሌ የእርሻ ቦታ ሰጥቶናል መንግስቲ ነዚ ስራሕ ርእዩ ካልኦት ክንሰርሐሎም እንደሊ ዓውድታት ሓቲቱና እዩ ንኣብነት ንሕርሻ ዝኸውን ቦታ ኣብ ከባቢ ዞባ ሊባቡር ሂቡና ስራሕ ጀሚርና ኢና ንቐጻሊ ከም መገሲ ጀሚርና ሕዚ ዘለናሉ ንቐጻሊ ድማ ኣበይ ክንበጽሕ ከም ንደሊ ዘርኢ ትልሚ ሒዝና ኢና ንሰርሕ ዘለና መበገሲኡ ዝረስዕ ሰብ ኣበይ ከም ዝበጽሕ ይፈልጥን ይኸብድ እውን እዩ መንቀሊ ኩሉ መበገሲ እዩ ንሕና ሕዚ መበገሲና ብንእሽተይ ማሽን ኣብ መዓልቲ 700 ኢና ነፍር ነርና ኣብዚ እዋን ዘለና ማሽን ግን ኩሎም እታወታት ተተማሊኦምሉ ብሰዓት ካብ 1200 ክሳብ 1500 ብሎኬት ምፍራይ ይኽእል እዩ ኣብ መዓልቲ 10,000 12,000 ዝኸውን ብሎኬት ኢና ነፍር ዘለና ራይ ካለ ራይ አንድ ሰው ራይ ሊኖረው ይገባል ራይ እንተሃልዩካን ነቲ ራእይኻ ንምዕዋት ክኽፈል ዝግብኦ ኩሉ ዋጋ እንተኸፊልካን ዘይብፅሕ ቦታ የለን ቅድሚ ከባቢ 10 ዓመት ካብ ባንኪ ስርሐይ ወፅየ ንእሽተይ ማሽን መፍረይት ብሎኬት ገዚአ እንዳሰበ ገዛ ተካርየ ስራሕ ጀሚረ ድሕሪኡ ግና ነቲ ስራሕ ርእዮ ከም ዝረአ ሃገርና ገና ኣብ ህንፀት እያ ዘላ በዚ ድማ በታ ንእሽተይ ማሽን ዝጀመርክዎ ስራሕ ክሰፍሕ ከም ዘለዎ ወሲነ ካብ ባንኪ ተለቂሐ ቅድሚ 3 ዓመት ዝሐሸ ማሽን ተኺልና ብሙሉእ ዓቕምና ከይነፍሪ ዝዕንቅፍና ነገራት ኣለዉ ንኣብነት ሕፅረት ቦታ ኣሎ እዚ ንስራሕትና የጸግመልና እዩ ካልእ ጸገም የብልናን እታወታት ንረክብ ኢና ፈለማ እውን እዚ ስራሕ ኣብ ሻሸመኔ ዝጀመርናዮ ጥራቅሑትን ካልኦት እታወታትን ኣብዚ ከባቢ ከም ንረኽቦ ስለ ዝተረደና እዩ ኣብቲ ትካል ዕድል ስራሕ ተፈጢሩሎም ሰርሑ ወገናት ኣብ ከባቢኦም ዕድል ስራሕ ብምርካቦም ባዕሎምን ስድሮኦም ንምምራሕ ከም ዝሓገዞም አብሪሆም እዮም ጥሩ ነገር ነው የሚሰማኝ ለምን ልጆቼን ማሳድግበት ነው ጽቡቅ እዩ ደቀይ እውን ዛዕቤሉ እዩ ቅድሚ ሕዚ ኣብ ገዛየ ዝውዕል ነይረ ኢድ ሰብየ ዝጽበይ እውን ነይረ ኣብዚ እንዳሰራሕኩ ደቀይ ከምህር ናብራይ ክመርሕ ዕድል ንዝሃበኒ ፈጣሪ የመስግን ባዕልዋና እዚ ትካል እውን ዕድመን ጥዕናን ይሃበልና ስራሕና ፈቲናዮ ተሓዋቢርና ኢና ንሰርሕ እኔ አሁን የአምስት አባል ልጆች ነኝ እኔ የሰራው ልጆችን እያስተዳደርኩ ነው ኣብ ሓሙሽተ ቆልዐ ኣብዚ እንዳሰራሕ ኮየ ስድራይ ዘመሓድር ኣብ ገዛ ክራይ የዝነብር ሕዚ ግን መሬት ገዚአ ኣለኹ ኣብዚ እንዳሰራሕኩ ዓቂረ ገዛ ይክሰርሐ ብዙሓት መናእሰይ ኣለው ኣብዚ ኮነ ቦታ ዝውዕሉ ኣብዚ መጽኦም ተዝሰርሑ ስራሕ እንታይ መረጹ ዓርሶምን ስድሮኦምን ተዘመሓድሩ እየ ዝብል ሜዳ ከመዋል ከሰው እጅ ከመጠበቅ ኣብ ሜዳ ካብ ምብዓል ኢድ ሰብ ካብ መምዕዳው ዓርስኻ ክኢልካ ምስራሕ ዓብይ ነገር እዩ ኢለ ዝሓስብ ስራሕ ዘይብሎም ወገናት እውን ስራሕ ከይመረጹ ኣብ ዝረኸብዎ ስራሕ ተዝዋፈሩን ዓርሶም ተዝኽእሉን እየ ዝብል ስራሕ ኣልቦ ዜጋታት ናብ ስራሕ ክዋፈሩ ኣብ ዝግበር ጻዕሪ ግደ ሰብ ሃፍትን ወነንቲ ትካላትን ወሳኒ እሞ ኢንቨስትመንት ክስፋሕፋሕ ትካላት ክበዝሑን እጃሞም ክዋጹን
ዝምልከቶም ኣካላት ተዋዲዶም ክሰርሑ ይግባእ መልእኽትና እዩ ሰላም